ንሎምውን ሓፂር ህይወት ታሪክን ውዕሎ ግንባርን ጀግና ተጋዳላይ ጉዕሽ ገብረ እግዚአብሔር ሒዘልኩም ቀሪበ ኣለኹ። እዚ ታሪኽ ካብ መጽሓፍ ካብ ደባይ ናብ ኣደባባይ ዝብል ዝረኸብናዩ እዩ። ነዚ ታሪክ ዝሰነዱልና ጀጋኑ ተጋደልቲ ካብ ልብነ መስግን። እዛ መጽሓፍ ኣብ ዕዳጋ ውዒላ ስለ ዘላ ብምዕዳግ ታሪኽ ጀጋኑ ተጋደልቲ ትግራይ ንሰንድ። ስሙ ጀግና ተጋዳላይ ጉዕሽ ገብረ እግዚአብሔር ኣብ ዞባ ማእኸላይ ወረዳ ዓዴት ጣብያ ክሳድ ዓኾ ዝበሃል ቦታ ተወሊዱ ናይ ቃልሲ ዕድሚኡ ክሳብ ዝበጽሕ ምስ ወለዱ ኮይኑ ከም ኩሉ ትግራዋይ እንስሳ እናጓሰየ ክዓቢ ኽኢሉ እዩ። ኣካለ መጠን ምስ በጽሐ ድማ ክብሪ ዓዱ ንክምልስ ናብ ገድሊ ክጽምበር ወሰነ። ምኽንያቱ ከም መብዛሕትኡ ትግራዋይ ብዓዱ ዝመጾ ናይ ብሔር ጭቆና ክሽከም ኣይከኣለ። ስለዚ ኣብ ናይ 17 ዓመት ዝነበረ ውግእ ንህይወቱ ከይሰስዐ ንጸላእቱ ደርዒሙ ሙሉእ ብሙሉእ ምስ ብጾቱን ላዕለወት መራሕቱን ኮይኑ ጸላኢ ካብ መሬት ትግራይ ከምኡውን ካብ ምድሪ ኢትዮጵያን ክጠፍእ ፍሉይ ዝበለ ጀግንነት ሰሪሑ ከም ኣባል ሰራዊት ሕወሓት ከምኡውን ኣብ 20ኛ ክፍለ ጦር ኢትዮጵያ ከም ኣመራርሓን ተጋዳላይን ኮይኑ ይሰርሕ ነበር። ድሕሪ ዝተወሰነ ዓመታት ድማ ናብ 23ኛ ክፍለ ጦር ምክትል ኣዛዚ ኮይኑ ሰሪሑ እዩ። ካብዚ ብምቕጻል ድማ ናብታ ዝነበረት 20ኛ ክፍለ ጦር ኣዛዚ ኮይኑ ተመዲቡ ፍሉይ ዝበለ ጅግንነት እናሰርሐ ጸኒሑ እዩ። ብተመሳሳሊ ኣብ ናይ ወራሪ ሻዕብያ ብዘለዎ ጥበብ መርሕነት ብምጥቃም ጸላኢ ሙሉእ ብሙሉእ ክድምሰስ ገይሩ እዩ። ስለዚ በቲ ዝነበሮ ውሕሉል ጥበብ መርሕነት ብናይ ወታደራዊ ጥበብ ኣዝዩ ዝድነቕ ከም ዝነበረ በቶም መራሕቱን ኣባላቱን ይምስክሩሉ ከም ዝነበሩ መቃልስቱ ይምስክሩ። ድሕሪ ዕውት ናይ ቃልሲ ዘመን ካብ ምክልኻል ሰራዊት ኢትዮጵያ ብምኽንያት ጥሮታ ካብ ወታደራዊ ሞይኡ ብኽብሪ ተሰናበተ። ድሕሪ ስንብት ዝለዓለ ብቕዓት ስለ ዝነበሮ ኣብ ናይ ወንጂ ሽኳር ፋብሪካ ትካል ዋና ስራሕ መካየዲ ኮይኑ ይሰርሕ ነበር። ኣብዚ ትካል እውን ብርክት ዝበሉ ስራሕቲ እናሰርሐ መጺኡ እዩ። ይኹን እምበር ምስቲ ጸላእቲ ኣብ ልዕሊ ትግራዋይ ዘውረድዎ ዝነበሩ ሽርሕታት ዝተመልኦም ጨፍጫፋት ተኣሳሲሩ ጸጥታ ትግራይ ንምውሓስ ከም ኮሚቴ ነባር ዓቕሚ ኮይኑ ካብ 2012 ዓመተ ምህረት ጀሚሩ ፍሉይ ሓይልን ካልኦት ናይ ጸጥታ መሓውርን ኣብ ምስልጣን ድሕሪ ምጽናሕ ጸላእቲ ወራር ስለ ዝኣወጁ ኣብ ናይ ትግራይ መኸተ ድማ ካብ መጀመርያ ጥቅምቲ 2013 ዓመተ ምህረት ጀሚሩ ኣብ ዝተውሃቦ ልኡኽ ናይ ውግእ ዕማም እናሰርሐ ጸኒሑ እዩ። ጀግና ተጋዳላይ ጉዕሽ ገብረ እግዚአብሔር ኣብ ምክልኻል ሰራዊት ኢትዮጵያ ዝነበሮ ማዕርግ ኮነሬል እዩ ነይሩ። ስለዚ በቲ ዝነበሮ ውህሉል ተመክሮን ጥበብ መርሕነትን ኣብ ሰራዊት ትግራይ ካብ ታሕቲ ጀሚሩ ክሳብ ናይ ኣርሚ መራሒ ኮይኑ ልኡኽ እናፈጸመ ጸኒሑ እዩ። ካብዚ ብምቕጻል በቲ ዝሰርሖም ካብ ኮር ናብ ኣርሚ 24 ንክመርሕ ኣብ ወርሒ መስከረም 2014 ዓመተ ምህረት ዝምጥኑ ሓላፍነት ተዋሃቦ። ጀግና ተጋዳላይ ጉዕሽ ገብረ እግዚአብሔር መራሒ ሰራዊት ኮይኑ ካብ ወፍሪ ስዩም ክሳብ ወፍሪ ኣሉላ፣ ካብ ወፍሪ ኣሉላ ክሳብ ወፍሪ ኣዴታት፣ ካብ ወፍሪ ኣዴታት ክሳብ ወፍሪ ፀሓይ ብራቕ ኣብ ጸልማት ኮይኑ ናይ ዓወት ብርሃን ጭሩራ ዘርአየ ጀግና ተቃላሳይ እዩ። ብፍላይ ኣብ 7 ሕጉምን የጭላን ንዓለም ተኣምር ዘርአየ ልክዕ ከም ናይ ደርጊ ኮር 604 ዝነበረ ደምሳሳይ መጥቃዕቲ ን7 ክፍለ ጦራት ኢትዮጵያ እውን ብምድምሳስን ብምብትሳንን ልዕሊ 28,000 ሰራዊት ቁስላትን ምውታትን ልዕሊ 6,000 ምሩኻት ብምግባር ዓለም ብዓለማ ብዛዕባ ናይ ትግራይ ጀግንነትን ክትዛረብ ካብ ዝገበሩ ውሕዳት ሃንደስ ወታደራዊ መራሕቲ ሓደ እዩ። ተጋዳላይ ጉዕሽ ገብረ እግዚአብሔር ንክፍለ ሰራዊት ኣውሮራ ሒዙ ከም ላዕለዋይ ኣመራርሓ ኮይኑ ብፍላይ ኣብ ዓውደ ውግኣት ሕደግ ውረድ ፍሉይ ጀግንነት ሰሪሑ እዩ። ከም መርሓ ኣርሚ ኮይኑ ዝመርሐን ዝነበራ ክፍላተ ሰራዊት ድማ ኣክሱም፣ ኩሕለን፣ ኣልጋነሽ፣ ሰዓረ፣ ኣሞራ፣ መንእሰይ፣ ኣውረራ፣ ዮሐንስን ሃፍቶምን እየን ነይረን። ተጋዳላይ ጉዕሽ ገብረ እግዚአብሔር ከም መራሒ ኮይኑ እተን ዝተፈላለየ ኣሃዱታት እናመርሐ ኣብ መኸተ ኣንጻር ወረርቲ ትግራይ ኣዛዚ ኮይኑ ዘዋግአሎም ዓውደ ውግኣት ሕደግ ውረድ፣ ዕዳጋ ዓርቢ፣ ኣብ ፍሉይ ቦታ ዛንጊ፣ ኣክሱም፣ ፍሉይ ቦታ ፈሪማ፣ ጀዋማረ፣ ምፍልላይ፣ ወርዒ፣ ጅጅቐ፣ ሳንታ ገለበዳ፣ ቆራሮ፣ ጉያ፣ 7 ሕጉም፣ የጭላ፣ ፊናርዋ፣ ኣግበ፣ ኣልዓሳ፣ ዓዲ ዕሽር፣ ሳምረ፣
ደንጎላት ዓዲ ቀይሕ ኣገው ወርቀዲኖ ኣገው ሰቆጣ በር ተኽላይ ኣብ ቆቦ ኣለዋሃ በቅሎ ማነቂያ ቀበሮ ሜዳ አሁን ተገኝ አዲስ ገ ስታይሽ ጋሸና ኮን ጉና ደብረታወር ጋሳይ ላሊበላ ፀሐይ መውጫ ወገል ጤና ጎሽ ሜዳ ግሸን ማርያም መስቀሎ ኩታበር አምባሰል ደሴ ተንታ አጅባር መቅደላ ዩኒቨርሲቲ አቅስታ ሉጓማ ገንቴ ሰኞ ገበያ ዳስ ተራራ ወረዒሉ ጀሞ ደጎሎ ከተማ ጃማ ካራ ምሽግ ሃሩን ጭፍራን መሪሑ ዘዋግአሎም ዓውደ ውግአት እዮም በሓፈሻ ኣብ ናይ ተጋዳላይ ጉዕሽ ገብረ እግዚአብሔር ዝነበረ መርሕነት ናይ ውግእ ንመላእ ሰራዊት እዝን ኣሃዱን ዘገረመን ዘደነቐን እዩ ነይሩ ጀግና ተጋዳላይ ጉዕሽ ገብረ እግዚአብሔር ኣብ ዓውደ ውግእ ከም መራሒ ካብ ዝተዛረቦም ወርቃዊ ቃላት ንምጥቃም ዝኣክል ጉዕሽ ድሕሪ ትግራይ እዩ ኣነ ንትግራይ ንህዝበይ እንተተሰውኤ ትርጉም ኣለዎ ሰብ ኮይኑ ሞት ዝሰዓረ የለን ንሓቂ ንዕላማ ንመትከልካ ንመንነትካ ምስዋዕ ግን ንሞት ምርታዕ እዩ ስለዝኾነ መኽሰብ መስዋዕተይ ህልውና ህዝበ እዩ ኣነ ብዘይ ትግራይ ትርጉም ኣልቦ እየ ሽም የብለይን መን ካበይ ወዲ መን ክበሃል ብጾት ሓዙን እዚኣ እያ መንገዲ ዓወት ንኣባላት ሰራዊት ኣርሚ 24 ኣወርዒሉ ካብ ዝተዛረባ ቃልቲ ጅግና ስውእ ተጋዳላይ ጉዕሽ ገብረ እግዚአብሔር ኣዛዚ ኣርሚ 24 እናሃለወ ዝዛረቦም ካብ ዝነበረ ረዘንቲ ቃላት እዮም ንሕና ቃልስና ንህዝብናን ንዓድናን ከመይ ጌርና ነድሕን ዝብል ኣተሓሳስባ ኣብ ሕድሕድ ተጋዳላይ ክሰፍር ኣለዎ ይብል ነይሩ ከምኡውን ንሕና ተሰዊእና ነቲ ዝቕፅል ወለዶ ከመይ ዝበለ ጥጡሕ ባይታ ክነረክቦ ከም ንኽእል ዝብል ኩሉ ግዜ ይዛረብ ነይሩ ስለዚ ቃልስና ሓፂርን መሪርን እዩ ብምዃኑ ድማ ተዓወቲ ኢና እናበለነት ሰራዊት ሓቦን ትብዓትን የስንቆም ነይሩ ኣብ ናይ ውግእ ቦታ እውን ምስቶም ዝዋግኡ ተጋደልቲ ቀሪቡ ባዕሉ ኩነታት ናይ ውግእ እናተዓዘበ የዋግእ ነይሩ ምኽንያቱ ጥንካረን ድኽመትን ናይ ትውግእ ብቐረባ ንምእላይ ዝብል ኣተሓሳስባ ስለዝነበሮ እዩ ኣብ ናይ ምግቢ ኩነታት እውን ምስ ታሕተዋይ ተራ ተጋዳላይ ሓቢርኻ ናይ ምብላዕን ምስታይን ባህርስ ዝተላበሰ ነይሩ በዚ መሰረት ድማ ንሱ ዝመርሖም ኣመራርሓን ተራ ተጋደልትን ንዑ ዘይፈትዎን ዘየኽብሮን ኣባል ሰራዊት ኣይነበረን ጀግና ታሪኽ ይሰርሕ እምበር ኣይነብርን ከም ዝበሃል ጀግና ተጋዳላይ ጉዕሽ ገብረ እግዚአብሔር እናዋግአን እናተዋግአን ኣብ ከተማ ጃማ ደጎሎ ብዕለት 17 ወርሒ 3 2014 ዓመተ ምህረት ብናይ ጸላእቲ ድሮን ብጀግንነት ስለዝተሰወአ ናይዚ ጀግና ወታደራዊ መራሒ ዓሰር ንክኽተል ንክፍለ ሰራዊት ጉዕሽ ናይዚ ጀግና እዚ ስያሜ ተዋሂብዋ ስለዚ ክፍለ ሰራዊት ጉዕሽ ዝሓቆፈተን ሬጅመንታት ድሕረ ባይተን ካብ ኣርሚ 24 ስለዝኾነ ክፍለ ሰራዊት ጉዕሽ ንብሉጽ ጀግና ጉዕሽ ንተጋዳላይ ጉዕሽ ገብረ እግዚአብሔር ንምዝካር ስያሜኣ ሙሉ ብሙሉ ካብዚ ብሉጽ መራሒ ዝተወሰደ እዩ ናይዚ ጀግንነት መረጋገጺ ጎቦታት ምንድብድብ ህያው ምስክር እዮም ቃል ስዋዕትና ኣይንዕብርን ክብርን ሞገስን ንጀጋኑ ሰማዕታትን እዚ ታሪክ ካብ መጽሓፍ ካብ ደባይ ናብ ኣደባባይ ዝወሰድናዮ እዩ መጽሓፍ ካብ ደባይ ናብ ኣደባባይ ኣብ ዕዳጋ ውዒላ ስለዘላ ኩላትና ብምዕዳግ ታሪኽ ጀጋኑ ተጋደልቲ ኣሕዋትናን ኣያታትናን ንሰንድ